ሰላም ሰላም ክቡራት ተኸታተልቲ ነዛ ቻነለይ፣ ከመይ ቀኒኹም? ከመይ ኣለኹም? ሳባ እየ። ሕጂ ከዓ ብሓዳሽ ቪድዮ መፂእኩም ኣለኹ። ናይ ሎማዓንቲ ቪድዮ ከዓ ከመይ ገይረ ኣልመንድ ሚልክ ከም ዘዳሉ ከርእየኩም እየ። ናይ ኣልመንድ ፀባ ማለት እየ። እቲ ተረፍ ከዓ ከመይ ገይረ ኩኪ ከም ዝሰርሖ ከርእየኩም እየ። ንክሰርሖ ብጣዕሚ እዩ፣ ንጥዕናና ከዓ ኣዝዩ ኣዝዩ ጠቃሚ እዩ። ቆልዑ እንተለኩም ንቆልዑ ኩኪ፣ ማለት ፀባ ከዓ ናይ ፀባ ኣለርጂ ዘለዎም ቆልዑ እንተለውኹም፣ ዋላ ንዓኹም ከዓ ብጣዕሚ ፅቡቅ እዩ። ካብቲ ኣብ ድኳናት ኬድና ንገዝኦ ኣብ ገዛና ንሰርሖ እቲ መቐረቱ ምስ ጣዕምኩሞ ብጣዕሚ ፍልልይ እዩ ዘለዎ። ዝኾነ መፀንሒ ኢሎም ዝእትውሉ ኬሚካላት ገለ የብሉን። ኣብ ገዛና ስለ ንሰርሖ ክሳብ ሳልስቲ ገለ ከዓ ክፀንሕ ይኽእል እዩ። ኣብ ገዛና ክንዳለዎ ከዓ ብጣዕሚ ቀሊል እዩ። ስለዚ ስለትከታተሉኒ ብጣዕሚ እንዳመስገንኩ ናብታ ቪድዮ ክስግረኩም እየ። ሰሰናዩ። እቶም ሓደሽቲ ዝኾንኩም ነዛ ቻነለይ ከዓ ሳብስክራይብ ብምግባር ናተይ ፋሚሊ ክትኮኑ ትኽእሉ ኢኹም። ዝኾነ ቪድዮ ኣፕሎድ ክገብር ከለኹ ከዓ ክመፀኩም ይኽእል እዩ ማለት እዩ። ሕራይ እምበኣር ብመጀመርያ ኣልመንድ ከድልየና እዩ። ኣብ ተጠቂመሉ ዘለኹ ዓቐን ሓንቲ ኩባያ ዝኾና ኣልመንድ ተጠቂመ ኣለኹ። ብድሕሪኡ ማይ ገይረ ኣሊኸዮ ክሓድር እየ። ማእታን ክፍኽሰልና ክንጥሕኖ ከለና ማለት እዩ። ሽዑ ንፅባሒቱ እቲ ማይ ከምዚ ትሪእዎ ዘለኹም ርስሕ ዝበለ እዩ ዝመስል፣ ግን ከነፅፎ ስለ ዝኾንና ሽግር የብሉን። ንዑ መዝቅኦ ገይረ ምስ ዘቐቅዎ እቲ ኣልመንድ ንፍሕ ኣይብልኒ፣ ግን ኣብኡ ከሎ ትርክስ ስለ ዝብል ክትጥሕኖ ከለኻ ከዓ ቀሊል ይኾነልካ። ብድሕሪኡ ማይ ጌርና ነቲ ኣልመንድ ኣሊኽናዮ ዝሓደርና ኣብኡ ጌርና ክንጥሕኖ ኢና ክሳብ ዝደቀልና ማለት እዩ። እቲ ማይ ተጠቂመሉ ዘለኹ ዓቐን ከም ደስ ዝበለክን ክትገብርኦ ትኽእላ ኢኽን። ሓፊስ ተደሊኽን ተውሕድኦ፣ ቅጥን ዝበለ ተደሊኽን ከዓ ተብዝሕኦ ማለት እዩ። ብድሕሪኡ ጥሒነ ምስ ወዳእኹ ክዘርጎ እየ ማለት እዩ። እዚ ቺዝ ክሎዝ ተጠቂመ ኣለኹ። እዚ ሻሽ ዓይነት ኣለክን ናብ ስቶር ክትገዝኦ ትኽእላ ኢኽን። ብታሕቲ ከዓ እቲ ናይ ሓፂን ተጠቂመ ኣለኹ ማለት ክሓልፈኒ ስለ ዘይደለኹ፣ ኮታስ ብዘለክን ጌርክን ትፀምቅኦ ማለት እዩ። ኣብዚ ከይጠቐስክዎ ክሓልፍ ዘይደሊ፣ ኣነ ብዙሕ ሽኮር ስለ ዘይፈቱ እምበር መመቀሪ ዝኾነ ክንእትወሉ ንኽእል ኢና። ተምሪ ንኣብነት ተፈጥራዊ መቐረት ናይ ሽኮር ስለ ዘለዎ ተምሪ ክንገብረሉ ንኽእል ኢና። ወይ ከዓ ከምዚ ናይ ቫኒላ ገለ መቐረት ክህልዎ ተደሊኽን ከዓ ከተንጥባሉ ትኽእላ ኢኽን። ደስ ዝበለክን ክትገብራሉ ትኽእላ ኢኽን ማለት እዩ። ኣነ ግን ዝኾነ ነገር ኣይተጠቀምኩሉን ዘለኹ ማለት እዩ። እምበር ካብኡ ቀፂልና ነቲ ፀባና ምስ ኣውፃእናዮ እቲ ዝተርፍ ፍረ ዘሎ ኩኪ ክንሰርሖ ኢና፣ ብሽኮቲ ማለት እዩ። ከመይ ገይረ ከም ዘዳልዎ ከዓ ከርእየክን እየ ማለት እዩ። ነዚ ብሽኮቲ ንኸነዳሉ እንታይ እንታይ ተጠቂመ ኣለኹ? ባናና ተጠቂመ ኣለኹ። ብስል ዝበለ እንተኾይኑ ሞር ፅቡቅ ይኸውን ማለት እዩ። ምክንያቱ ሽኮር እንዳበዝሐ ስለ ዝኸይድ ክበስል ከሎ እቲ ባናና ማለት እዩ። ካልእ ቸኮላታ ተጠቂመ ኣለኹ። እቲ ናይ ኣልመንድ ተረፈ ኣለና። ከም ራብዓይ ኣልመንድ ባተር ተጠቂመ ኣለኹ። ባተር ዝኾነ ክትጥቀማ ትኽእላ ኢኽን፣ ዋላ ፒናት ባተር ተለክን ዘለና ክንጥቀም ንኽእል ኢና። ግን ቤስት ናይ ኣልመንድ ኩኪ ስለ ዝሰርሕ ዘለኹ ናይ ኣልመንድ ባተር ተጠቂመ ኣለኹ። ካልእ መተሓሓዚ ዝኾነ ነቲ ቢሑቕና፣ እንቋቑሖ ገለ ስለ ዘይጥቀም ናይ ፆም ስለ ዝገብር ዘለኹ፣ ኮኮናት ፍላወር ተጠቂመ ኣለኹ። ናይ ኮኮናት ሓሩጭ ተጠቂመ ኣለኹ። እዚ ናይ ኮኮናት ሓሩጭ ናይ ምስሓብ ዓቢ ተኽእሎ ስለ ዘለዎ እየ ተጠቂመሉ ዘለኹ። ወይ ከዓ እንጣጢዕ ክትጥቀማ ትኽእላ ኢኽን ማለት እዩ። ኣነ ኮኮናት ፍላወር ተጠቂመ ኣለኹ ማለት እዩ። ካብዚ ቀፂለ ነቲ ባናና ቆሪሰ ብማንካ ገይረ ከድቅቆ እየ ማለት እዩ። ብድሕሪ እቲ ባናናይ ናይ ኣልመንድ ባተር ክገብረሉ እየ ማለት እዩ። ናይ ኣልመንድ ባተር ምስኡ ሓዊሰ ዓቐን ብዓይነይ ብግምት እየ ዳርጋ ዝገብረሉ ዘለኹ። ደስ ዝበለክን ዓቐን ክትገብራ ትኽእላ ኢኽን፣ ከተብዝሕኦ ትኽእላ፣ ከተውሕድኦ ትኽእላ። ሓንቲ ባናና፣ ናይ ኣልመንድ ባተር ከዓ ክልተ ማንካ ተጠቂመ ኣለኹ። እዚ ክልተ ማንካ ዝኸውን ተጠቂመ ኣለኹ ማለት እዩ። ብምቕፃል ከዓ እቲ ናይ ኮኮናት ፍላወር ዝበልኩኽን ንዑ ከዓ ሓደ ማንካ ዝኸውን ክገብረሉ እየ። ንዕኣ ምስ ሓወስኩ ከዓ እቲ ናይ ኣልመንድ ካብ ፀባና ዝተረፈ ኢትዮ ኣለኹ። ቸኮላታ ከዓ ብድሕሪኡ ገይረሉ ኣለኹ ማለት እዩ። እዚ ቢሖና ከም ትርእዮ ዘለኹም ድርቕ ዝበለ ኮይኑ ኣሎ። ደስ ዝበለና ዓይነት፣ ደስ ዝበለና ነገራት ክንውስኽ ከነጉድል ንኽእል ኢና ኣብዚ ማለት እዩ። ካብዚ ቀፂለ ናብ ኦቨነይ ክእትዎ እየ። ከቢብ ከቢብ ክገብሮ እየ መጀመርያ ማለት እዩ። እዚ ተጠቂመ ዘለኹ ጸሊም ኣብ ኦቨን ዝኣትው ሲሊኮን ማቲ ዝበሃል፣ እንዳሓፀብና መመሊስና ክንጥቀመሉ ንኽእል ኢና፣ ካብ ወረቐት ንጥቀም ማለት እዩ። ካብኡ ቀፂለ እዚ ኩሉ ኣዳልየ ምስ ወዳእኩ እዚ ብሽኮተይ ኣብ ኦቨን ክእትዎ እየ። ኦቨን 450 ገይረ ኣሚቐ ኣለኹ። ሽዑ ብ250 ቀስ ገይረ ንሓደ 25 ዝኾኑ ደቂቕ ኣብ ኦቨን ኢትዮ ኣለኹ። ግን ቸክ እንዳገበርክን ቀልጢፉ ክበስለክን ስለ ዝኽእል ማለት እዩ። ካብኡ ቀፂለ ነቲ ብሽኮተይ ካብቲ ኦቨን ኣውፅኦ ኣለኹ። ክሳብ ዝሕል ቁሩብ ግዜ ሂበ ኣለኹ። ብውዕዮ ክትምገቦ ትኽእላ ኢኸን። ዝሕል ተይሉ ከዓ ሞር ኣነ ዝሕል ምስ በለ ፈትየዮ። እዚ መስል ወፂእለይ ኣሎ። ከምዚ ደረቕ ብሽኮት ይኮነን፣ ፎኪስ ዓይነት ልስልስ ዝበለ እዩ ዝኸውን። ግን ኣዝዩ ጥዑም እዩ። ፈትኖ ኢኽን። ምስ ፀባ ገይረ ከዓ ኣዳልዮ ኣለኹ። ምስ ፀባ ዘዳለኽዎ ናይ ኣልመንድ ማለት እዩ። ብጣዕሚ ኣዝዩ ጥዑም ኮይኑለይ ኣሎ። ነዚ መስል መጨረሻ ውፅኢቱ ከዓ ማለት እዩ። ካብ ቀፂልክን ከዓ እቲ ተረፍ ኣብ ዝኾነ ጥርሙዝ መኽደኒ ዘለዎ ጌርክን ናብ ፍሪጅ ከተፅንሖ ትኽእላ ኢኽን። ን3 መዓልቲ ዝኸውን ኣብ ፍሪጅ ክፀንሓልና ይኽእል እዩ። ከምዚ ጌርና ከዓ ናይ ኣልመንድ ብሽኮትን ፀባን ክንሰርሕ ንኽእል ኢና። ስፔሻሊ ኣብ ግዜ ጾም ብጣዕሚ ፅቡቕ መተካእታ ናይ ፀባ እዩ። ፈቱና ኢኽን፣ ስርሖ ኢኽን፣ ዝኾነ ርእይቶ ተለክን ከዓ ንገራኒ ኢኽን፣ ወይ ከዓ ከመይ ጌርክን ንስኽን ተዳልዎ እውን ኣብዚ ኮመንት ፀሓፋለ ኢኽን። ቴንክ ዩ፣ ይቐኒየለይ። እምበኣርከስ እዛ ቪድዮ ነዚኣ ትመስል ፈቲኹም ክትኮኑ ተስፋ እናገበርኩ፣ ዝኾነ ሕቶ ርእይቶ እንተለኩም ከዓ ፕሊስ ኣብዚ ኮመንት ፀሓፉሉ ኢኹም። ደስ ዝበለኩም ወይ ከዓ ቪድዮ ስርሓልኩም ትደልይዎ እንተሎ ከዓ ኣብቲ ኮመንት ንገሩኒ ኢኹም። ስለተተባብዑኒ ብጣዕሚ እንዳመስገንኩ፣ ኣብ ካልእ ቪድዮ ክሳብ ንራኸብ ሰሰናይ ንዓኹም። God bless you.